ሓደ ሰብ ጅግና ክኸውን ተኮይኑ ኣብቲ ዓላማ ዘለቶ ኣመላኻኽታ ኣብቲ ዓላማ ዘለቶ ፅንዓት ኣብቲ ዓላማ ዘሎ ኣረዳድኣ እዩ ማለት እዩ። እቲ ዛንታ ዛንታ መዋእል እዩ። ኣብ ግንባር ሰፊሮም እናተቓለሱ ኣብ እዋን መስዋእቶም ዓወት ንሓፋሽ ክብሉ ከለዉ ለካ ሃለዋት ህዝቢ ትግራይ ከጥፍኡ ዝመፁ ጸላእቲ ነስያ ከም ዘይብሎም ስለ ዝፈልጡ እዮም። ተጋላይ ማለት ኩሉ መስዋእቲ ዝተቐበለ መዳርግቲ ኣልዎ ፈያ ህይወት ማለት እዩ ይብሉ። ኣብ ሰለስትዩ ምዕራፍ ዝጋደሉ ዘለዉ ጀጋኑን ጀጋኑ እዚ ምዕራፍ መናእሰይን ናይ ዝሓለፈ ትውልዲ ነቲ ዓወት ዘብፅሐቶ እቲ ሓንቲ ኣብ ዓላምኡ ዘለዎ ፅንዓትን ተወፋይነትን እዩ ማለት ሂወትካ ክትከፍል ኣይትስስዕን ህዝባውነት እንዲ ዘጥቅዕካ ዘሎ ብድሕሪኻ ዘሎ ህዝቢ ይሳቐንዲ ዘሎ ህዝብና ሓርነት መዓስ ከም ትኸውን ኣብ ቀረባ ግዜ ክኸውን ከም ዝኽእል ንኣመና ኢና ንኸድ ነርና። ተጋላላይ ገብረ ህይወት ገብረ ሚካኤል ወይ ድማ ማርክስ ክብርታት ገድልን ምግዳልን ህዝቢ ትግራይን ረአይ ተጋላላይን ንክፈልጥ ብዙሕ ምድካም ኣየድልን። ጀጋኑ ኣለዉ ዝንበቡ ታሪክ ከሎ ምግንፃል ጥራይ ዝፅበ ቦታታት ቅያ ኣለዉ ምጥማት ጥራይ ዝደልዩ ይብል ተጋላላይ ፍስሓ ገበል ብወገኑ ብኣጋጣሚ ዓዲ ዝኣተዉ ተጋልቲ ጠሚትካዮም ጥራይ ታሪክ ታሪክ ዝሸቱ ጀጋኑ ኣለዉ ይብል። ተጋላላይ ክበሃል ከሎስ በቃ ፅሩይ ኩሉ ማንነቱ ዘኽብረሉ ስለዚ ተጋዳላይ ማለት ዘይሕሱ ተጋዳላይ ማለት ክቡር ተጋዳላይ ማለት ውፍይ ኢሉ ይኣምን ትህዝቢ እውን ማለት እዩ። ንሞት ክንዲዚ ኣይትሓስባን ብድሕሪኻ ዘሎ ክርህዎ ከም ዘለዎ ኢኻ ተኣምን። መስዋእቲ ንዝኣመን ካሉ ነገር ኩሉ ዓይነት ዘለካ ከይበቓቕካ ምኽፋል ሕላገት ኩሉ ተጋዳላ እዩ ይብል ተጋዳላይ ገብረ ህይወት ገብረ ሚካኤል ወይ ድማ ማርክስ ህይወቱ ከይበቓቐ ዘወፈየሉ ዝኣመነሉ ነገር ንምዕዋት ኩሉ ዘለዎ ዘበለ እናተሓጐሰ ከም ዘወፍ ድማ ተጋላላይ ፍስሓ ገበል ይገልጽ። ካብቶም ወረስቲ ሕድሪ መናእሰይ ተጋሊት ፍሮይና ኣረጋዊ ብወገና ተጋላላይ ካብ ዕላምኡ ንላዕሊ ዝሰርቆ ነገር ስለ ዘይብሉ ንኹሉ ብሓጐስ ይቕበሎ ወለዶሎም እውን ከምኡ እዩ ዝገብር ዘሎ ትብል። ምስ ታንክስ ከላሽን ሒዙ ዝኣቱ ስለዚ እቲ ትግረዋይ ኣብ በቢ ምዕራፉስ ካሊእ ሓድሽ እንደገና ታሪክ ዝሰርሕ ዝድመር ታሪክ ዝሰርሕ ከዓ ርኢና ማለት እቲ ትውልዲ እቲ ናይ ጅግንነት ትውልዲ ናይ ምጉርራስ እውን ርኢና ኣሎ ማለት እዩ። ክንዕወት ከም ንኽእል ድማ ዓብዪ ብስራት ዘበስር ነይሩ ትግራይ ትስዕርያ ዝበለ ግዜ ኣፍተዋንስ እዩ። ቀደሙ ናይ ፀልሞተን ሕዝ እውን ክፅልሞተ ይብሉን ሰራዊት ተስፉ ህዝቢ ሶ ክብሪ ህዝብና ተኣሳሲሩ ዝመፀ እዩ በቃ ብስምዒት ዘይድፋእ ግን ኣብ ቁርፂ እዋን ክትከውን ከላ ጅግንነት ከዓ ንህይወትን ድሕሪት ዘይብል ታሪክ ዝሰርሕ ምስጢር ኩሉ ዓወታት ክብርታት መትከላት ዝሃንፁ ረቂቕ ፀጋታት ልዑል ህዝባዊ ፍቕርን ሓፂናዊ ዲስፕሊን ርእሰ ተኣማንነት ከም ዝኾኑን ኣብዚ መድረክ እዚ እውን ርኢና ይብሉ። ዘሎ ሕዚ ተጋላይ ከዓ ህዝቢ ሓቂፉ ዝኸድ ፀላእዩ መን ከም ዝኾነ ኣለልዩ ዝኸድ ሰራዊት ስለ ዘለና ስለዚ ዘሎ መንእሰይ ወለዶ ብጣዕሚ ቆራፅን ፀላእዩ ፈሊሉ ዘመሚ ፀላእዩ መን እዩ ዝብል መሰረት ገይሩ ዝቃለስ ዘሎ ህዝቢ እዩ። ቀጻሊ ቃልስና ቀጻሊ ናይ ምግባር ሰራዊት ትግራይ ናብ ዝለዓለ ደረጃ ናይ ምውሳድ ዕርዮ ዝተመቻቸወ ኩነታት በፂሕና ኣለና ማለት እዩ። ብተወፋይነት ምስራሕ እዩ ተጋላላይ ዘብለካ ዝበለ ተጋላላይ መኮነን ግደይ ተጋደልቲ ቃል ግብሪ ዘቕንዕ ንህዝባዊ ተቐላሳይ ዝወሃቦ መግለፂ እንታይነትን እዩ ይብል። ህዝቢ ትግራይ ካብቲ ዘሎ ዕፅዋን ከበባን ንምድሓን እያ ታዘላ ናይቲ ተጋላይ ሓንቲ ተግብረልና ምክንያት ህዝብና ተወዲሉ እዩ ህዝብና ተሳቂ እዩ ኣሕዋትና ተዳፊረን እየን። ስለዚ ሃፍትኻ ህዝቢ ትግራይ እንድሕር ኮይኑ ከዓ ከምቲ ተቓላሳይ ተጋዳላይ ንክትበሃል እዩ ዝለዓለ ፍቕሪ ረብሓና ክነረጋግፅ ኣብ ቅልፅምና እያ ክንብል እንተኮይና ቅድሚ ዝኾነ ይኹን ኩነታት ንሕና ነዚ ኩነታት እዚ ክንምክተለና ዝብል ነገር እታ ናይ መጨረሻ ውሳነ ክትከውን ክትክእል ኣለዋ ማለት እዩ። ንትግራይ እውን ወታደር የድልያ እዩ ኢልና ስንሓስብ ኩሉ ግዜ 24 ሰዓት ድልዋትና ዘለና ኣብ ተዳለዎ ማለት እዩ ኣብ ተጠንቀቕና ዘለና ጠሚኻ ምጓዓዝ እውን ይፈልጥ እዩ ሰራዊት ማይ ፀሚኻ ምጓዓዝ እውን ይፈልጥ እዩ ኩሉ ተረድይዎ ስለ ዝኾነ ራእዮም ሓደ ካብቲ ዝዓበየ ክብሪ ትግራይ ስለ ዝኾነ ብዙሓት ጀጋኑ ራእዮምን መስዋእቶምን ምእንተ ህዝቢ ዝገበሩ ህዝቢ ትግራይ ካብ ተጋጢምዎ ዘሎ ዓፀባ ዝናገፈሉ ርህው መዋእል ንምፍጣር መድረኽ ዝጠልቦ ሕቶ ክምልስ ድልው ክኸውን ኣገንዚቦም።